ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ ልኡኻት ትግራይን ኢትዮጵያን ኣብ ኬንያ ዝተጀመረ ዝርርብ ይቕጽል ምህላዉ ምሕባሩ፣ ካብቶም ኣብ ኤርትራ ክዕለሙ ዝጸንሑ 5000 ዝበጽሑ ሰራዊት ሶማል ቀዳማይ ክፋሎም ናብ ርእሰ ከተማ ሶማል መቓድሾ ኣትዮም ምህላዎም ምግላጹ፣ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኢትዮጵያ ንዝፍጸም ግህሰት ሰብኣዊ መሰላት ዝምርምር ኮሚሽን ሓድሽ ኣቦ ወንበር መሪጹሉ ምህላዉ፣ ፕሬዚደንት ኡጋንዳ ጽባቐ ኡጋንዳ ንምድናቕ ኣብ ትዊተር ዝለኣኾ ጽሑፍ ስእሊ ናይ ኒውዚላንድ ጎቦታት ብምጥቃሙ ምንቃፉን፣ ኣብ ሕቡራት መንግስታት ኣሜሪካ ኣጋጢሙ ዘሎ ምንቅጥቃጥ ምድርን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ናታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ኡጋንዳ ዩዌሪ ሙሴቪኒ ምስ ክሊማን ዕቃበ ኣከባብን ኣተሓሒዙ ሩወንዜሪ ንዝተባህለ እምባታት ከም ኣብነት ንምድናቕ ኣብ ትዊተር ኣብ ዝለጠፎ ጽሑፍ ስእሊ ኣብ ኒውዚላንድ ናይ ዝርከብ ብኹምራ በረድ ዝተሸፈነ ጎቦታት ብምጥቃሙ ተነቒፉ። እቲ ፕሬዚደንት ኣብቲ ብ15 ታሕሳስ ዝለጠፎ ጽሑፍ ኣብ ናይ ብሪጣንያ ዑደት ይኹን ኣብ ዋሽንግቶን ዲሲ ዝተጋብአ ዋዕላ መራሕቲ ሃገራት ኣፍሪቃን ኣሜሪካን ደጋጊመ ዘልዓልክዎ ጽባቐ ኡጋንዳ ጎቦታት ሩወንዜርን ዘለዎ ምቹእ ናይ ብራኸ ክሊማን ምዃኑ፣ ስለዚ ኢኳቶር ብቐዋምነት ብበረድ ዝሽፈን ክብል ኣስሚሩሎ። እንተኾነ ዝተጠቀመሉ ስእሊ ናይ ኡጋንዳ ዘይኮነ ብበረድ ዝተሸፈነ ጎቦታት ኒውዚላንድ እዩ ነይሩ። እምባታት ሩወንዜሪ ናይ ገዛእ ርእሱ ጽባቐ ዘለዎን ሓደ ሓደ ግዜ እውን ብበረድ ዝሽፈነን እኳ እንተኾነ፣ እቲ ፕሬዚደንት ኣብ ናይ ትዊተር ሕሳቡ ጽባቐ ሃገረይ ኢሉ ጽባቐ ካልእ ሃገር ክልጥፍ ኣይግባእን ክብሉ ሓያሎ ወሃብቲ ርእይቶ ክነቕፍዎ እንከለዉ፣ መንግስቲ ኡጋንዳ ድማ እቲ ስእሊ ብጌጋ ምዃኑ ብምግላጽ ይቕሬታ ሓቲቱ እዩ ነቲ መልእኽቲ ከልግሶ ዝተራእየ። እዚ ይኹን እምበር ነቲ ስእሊ ዝለጠፈ እቲ ፕሬዚደንት ባዕሉ ድዩ ወይስ ናይ ትዊተር ሕሳቡ ዘካይዱ ክኢላታት ማሕበራዊ ሜድያ እዮም ኣይተነጸረን ኣሎ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኢትዮጵያ ኣብ እዋን ኲናት ትግራይ ንዝተፈጸመ ግህሰታት ዝምርምር ጉጅለ ክኢላታት ዝምርሕ ሓድሽ ኣቦ ወንበር ምምራጹ ኣፍሊጡ። እቲ ቤት ምኽሪ ሎሚ 21 ታሕሳስ ኣብ ዘውጽኦ መግለጺ፣ ንታንዛንያዊ መሓመድ ቻንደ ዑስማን ሓድሽ ኣቦ ወንበር ኮይኑ ከም ዝሸሞ ሓቢሩ። ብተወሳኺ ኣብቲ ወጺኡ ዘሎ መግለጺ፣ እቲ ኮሚሽን ሓድሽ ኣቦ ወንበር ዝመዘዘ እታ ነቲ ኮሚሽን ትመርሕ ዝነበረት ኬንያዊት ካሪ ቤቲ ሙሪንጊ ካብ ስልጣና ድሕሪ ምልቃቓ ምዃኑ ኣፍሊጡ። እታ ኬንያዊት ብኸመይን መዓስን ንምንታይን ካብ ስልጣና ከም ዝወረደት ዝገልጽ ዝኾነ መግለጺ ግን ኣይሃበን። ታንዛንያዊ ጠበቓን ላዕለዋይ ዳኛ ቤት ፍርድን ነበር መሓመድ ቻንደ ዑስማን ሳልሳይ ኣቦ ወንበር እቲ ኮሚሽን ኮይኑ ኣሎ። ኣብ ኢትዮጵያ ኣብ እዋን ኲናት ትግራይ ዝተፈጸመ ግህሰት ሰብኣዊ መሰላት ብናጻ ኣካል ምርመራ ንምክያድ ዝተጣየሰ ጉጅለ ኣብ ወርሒ መስከረም ናይዚ ዓመት ቀዳማይ ርኽበታቱ ዘርጊሑ ነይሩ እዩ። ኣብቲ ን2 ዓመት ዝቐጸለ ደማዊ ኲናት ጸብጻብ ናይቲ ኮሚሽን ዓመጽ፣ ጾታዊ መጥቃዕቲ፣ ቅትለትን ጥሜትን ኣብ ልዕሊ ሰላማውያን ሰባት ከም ኣጽዋር ኣብ ጥቕሚ ከም ዝወዓለ ኣቃሊዑ ነይሩ እዩ። እዚ ሓድሽ ኣቦ ወንበር ተመዚዙሉ ዘሎ ጉጅለ ኣብቲ 19 ገጻት ዝሓዘ ቀዳማይ ጸብጻቡ፣ እቲ ኲናት ምስ ተላዕለ ኮነ ኢልካ ኣብ ልዕሊ ሰላማውያን ሰባት ዝፍጸም ጥሕሰት ሰብኣዊ መሰላት ከም ዘጋጠመን ጥሜት ድማ ከም ኣጽዋር ኣብ ጥቕሚ ከም ዝወዓለ መርትዖታት ከም ዘለዎ ገሊጹ ነይሩ እዩ። እቲ ኮሚሽን ነቲ ጸብጻብ ኣኸቲሉ፣ እቲ ዝተፈጸመ ጥሕሰታት ገበናት ኲናት ከምኡ ድማ ገበናት ኣንጻር ሰብኣውነት ምዃኖም ከም ዝኣምን ገሊጹ ነይሩ እዩ። መንግስቲ ኢትዮጵያ ግን ንጸብጻብ እቲ ኮሚሽን ከም ዘይቅበሎ እዩ ኣፍሊጡ ነይሩ። ብጀካ እዚ እውን መንግስቲ ኢትዮጵያ ንውሳነ ምቋም ኣህጉራዊ መርማሪ ክቃወም እንከሎ፣ ንዕድመ እቲ ኮሚሽን ምንዋሕ እውን ክቃወም ከም ዝጸንሐ ይዝከር። ባይቶ ሰብኣዊ መሰላት ንቤት ምኽሪ ሰብኣዊ መሰላት ከም መሳርሒ ፕሮፓጋንዳን ንፖለቲካዊ ዕላማታትን ተጠቂሙ ኣብ ውሽጣዊ ጉዳያት እታ ሃገር ኢዱ ይእቱ ኣሎ ኢሉ ዝኸሰሰ መንግስቲ ኢትዮጵያ፣ ኣብ ቀረባ እዋን ንምንዋሕ ዕድመ ናይቲ ኮሚሽን ዝቃወም ጻውዒት ኣቕሪቡ ነይሩ እዩ። እዚ ይኹን እምበር ኢትዮጵያ ናብቲ ናብ ኣሜሪካ ካብ ቀረጽ ናጻ ዝኾነ ንብረት እትእትወሉ ኣግዋ ዝበሃል መደብ ንምምላስ፣ ኣብቲ ን2 ዓመት ዝቐጸለ ኲናት ዝተፈጸመ ግህሰታት ንምጽራይ ንትካል ሰብኣዊ መሰላት ውድብ ሕቡራት ሃገራት ፍቓድ ከም ዝሃበት ይግለጽ ኣሎ። ሓንቲ ዘ ሪፖርተር እትበሃል ማዕከን ዘርጊሓቶ ኣብ ዘላ ዜና ኸኣ፣ መንግስቲ ኢትዮጵያ ዋላ እውን ነታ መርማሪት ጉጅለ ፍቓድ እንተሃበ፣ እቲ ስምምዕ ብቕድመ ኩነት ከም ዝተገብረ፣ ኣባላት እታ መርማሪት ጉጅለ ኸኣ ናብቲ ኲናት ዝካየደሉ ዝነበረ ክልል ትግራይ ከይዶም መርመራ ከካይዱ ክፈቕደሎም ከም ዘይኮነ ከም ዝተሓበሩ እያ ገሊጻ ዘላ። ከም ዝዝከር፣ ሕቡራት መንግስታት ኣሜሪካ ንኢትዮጵያ ካብቲ ኣግዋ ዝበሃል መደብ ዘውጻታ ኣብ ትግራይ ኣብ ዝነበረ ኲናት ግህሰት ሰብኣዊ መሰላት ተፈጺሙ ብዝብል ክሲ እዩ ነይሩ። ካብ ዓመተ 2019 ኣትሒዞም በብእዋኑ ናብ ኤርትራ ዝኣተዉ ኣስታት 5000 ወተሃደራት ሶማል ካብዚ ወርሒ ጀሚሮም ናብ ዓዶም ክምለሱ ምዃኖም ፕሬዚደንት ሃገረ ሶማል ሓሰን ሼክ ማሕሙድ ድሕሪ ምሕባሩ፣ ሎሚ ቀዳማይ ዙርያ ናይቶም ኣብ ኤርትራ ክዕለሙ ዝጸንሑ ሰራዊት ሶማል ናብ መቓዲሾ ርእሰ ከተማ ሶማል ኣትዮም ከም ዘለዉ ተገሊጹ። ሚኒስተር ምክልኻል ሃገረ ሶማል ዓብደልቃድር መሓመድ ኑር ኣብ ዝሃቦ መግለጺ፣ ካብቶም ዝሓለፈ ዓመታት ኣብ ኤርትራ ክዕለሙ ዝጸንሑ ሰራዊት ሶማል እቲ ቀዳማይ ክፋሎም ሎሚ ናብ መቓዲሾ ኣትዮም ከም ዘለዉ ክገልጽ እንከሎ፣ እቶም ተሪፎም ዘለዉ ድማ ኣብዚ ዝመጽእ ዘሎ ቀረባ መዓልታት ናብ ሶማል መቃዲሾ ክመጹ ምዃኖም ሓቢሩ። ከም ዝዝከር ፕሬዚደንት ሃገረ ሶማል ሓሰን ሼክ ማሕሙድ ኣብዚ ዝሓለፈ ቀረባ መዓልታት ኣብ ኣሜሪካ ንዝርከቡ ዲያስፖራ ሶማል ኣብ ዝሃቦ መብርሂ ምምላስ እቶም ወተሃደራት ኣብዚ ሒዝናዮ ዘለና ወርሒ ታሕሳስ ከም ዝጅምር ብምጥቃስ ኣብ ወርሒ 1 ድማ ጠቕሊሉ ክዛዘም ምዃኑ እዩ ገሊጹ ነይሩ። እቶም ናብ ኤርትራ ንታዕሊም ከም ዝተለኣኹ ዝተሓበሩ ወተሃደራት ሶማል ኣብታ ሃገር ብሰንኪ ዘሎ ፖለቲካዊ ፍሕፍሐ ሰበ ስልጣን ኤርትራ ናብ ዓዶም ከፋንዎም ፈቓደኛታት ከም ዘይነበሩ ፕሬዚደንት ሓሰን ሼክ ማሕሙድ ኣብ ወርሒ መስከረም ናብ ኣሜሪካ ኣብ ዘካየዶ ዑደት ምግላጹ ኣይርስዕን። ንሱ ብተወሳኺ ኣሜሪካ ኣብ ምምላስ እቶም ወተሃደራት ክትተሓባበሮ እዩ ተማሕጺኑ ነይሩ። ሕጂ ብማዕከናት ዜና ሶማል ይወጽእ ኣብ ዘሎ ሓበሬታታት ድማ እቶም ኣብ ኤርትራ ክዕለሙ ዝጸንሑ ሰራዊት ሶማል ናብ መቃዲሾ ድሕሪ ምምላሶም ኣብ ዝሓጸረ እዋን ናብቲ ሰራዊት ሶማል ኣንጻር ግብረ ሽበራዊ ጉጅለ ኣልሸባብ ዝገብሮ ዘሎ ኲናት ክጽንበሩ ምዃኖም ተገሊጹ ኣሎ። ኣብዚ ዝሓለፈ 3 ዓመታት ብዛዕባ እዞም ወተሃደራት ዝተፈላለየ ዜናታት ዝተዘርግሐ ኮይኑ መጀመርታ ኣብ ቀጠር ስራሕ ኣሎ ተባሂሎም ብስውር ናብ ኤርትራ ከም ዝተወስዱን ድሕሪ ታዕሊም ድማ ኣብ ትግራይ ኣብ ዝተኻየደ ኲናት ከም ዝተሳተፉን መርበባት ዜና ሶማል ክወቕሳ እኳ እንተጸንሐ ብወገን መንግስቲ ሶማል ግና ካብ ሓቂ ዝረሓቐ ዜናታት ተባሂሉ ምንጻግ ገጢምዎ እዩ። ኣብ ዝሓለፈ ወርሒ ንኻልኣይ እዋኑ ናብ ኤርትራ ዝበጽሐ ፕሬዚደንት ሓሰን ሼክ ማሕሙድ ኣብ ሓይልታት ኣየርን ባሕርን ንዝስልጥኑ ዝነበሩ ሶማላውያን ከም ዝበጽሐ መንግስታውያን ማዕከናት ዜና ገሊጾም ነይሮም እዮም። ሎሚ ኣቐዲሙ ወጺኡ ኣብ ዝነበረ ዜናታት ላዕለዎት ወከልቲ መንግስቲ ኢትዮጵያን ትግራይን ኣብ ናይሮቢ ን3 መዓልቲ ዝቕጽል ዘተ ከካይዱ ምዃኖም ተገሊጹ ዝነበረ ኮይኑ ኢጋድ ድሒሩ ኣብ ዘውጽኦ መግለጺ ድማ እቲ ዘተ ይካየድ ከም ዘሎን ከም ኣካል ናይቲ ዘተ ከኣ ኣብቲ ዝግበር ዘሎ ዝርርብ ይሳተፍ ከም ዘሎ ገሊጹ። ዋና ጸሓፊ ኢጋድ ዝኾነ ኑር መሓመድ ሼክ ኣብ ዝዘርግሖ ሓበሬታ ኢጋድ ኣብቲ ኣብ ናይሮቢ ዝካየድ ዘሎ ናይ ላዕለዎት ኣዘዝቲ መንግስቲ ፈደራልን ህወሓትን ናይ ምምኻር ኣኼባ ምህላው ክብሪ ይስምዖ። ኢጋድ ምስ ሕብረት ኣፍሪቃን ካልኦት መሻርኽትን ብምዃን እቲ ኣብ ፕሪቶርያ ዝተፈረመ ስምምዕ ብስሉጥን ዕንቅፋት ብዘይብሉ መንገድን ኣብ ግብሪ ክውዕል ይሰርሑ ከም ዘለዉ ገሊጹ። ክሳብ ሕጂ ብዘሎ ሓበሬታ ኣብቲ ን3 መዓልቲ ዝጸንሕ ዘተ ክልቲኦም ወገናት ንኣተገባብራ ምፍታሕ ዕጥቂ ከምኡ ድማ ሕብረት ኣፍሪቃ ንዘካይዶ ናይ ትግባረ ቁጽጽር ዘድልዮ ነጥብታት ኣፈጻጽማ ተዘራሪቦም ከጽድቑ ትጽቢት ይግበር። እዚ ኣብቲ ዘተ ናይሮቢ ዝተኻየደሉ ቦታ ከም ዝካየድ ዘሎ ዝተሓበረ ሳልሳይ ዙር ዘተ ብዕጹው ዝካየድ ኮይኑ ኣብ መዕጸዊ መግለጺ ከም ዝወሃብ ተፈሊጡ ኣሎ። ኣብቲ ዘተ ሕብረት ኣፍሪቃ፣ ኢጋድ፣ ወከልቲ ኣሜሪካን ዝሳተፉ ዘለዉ ኮይኖም ፕሬዚደንት ኬንያ ነበር ኡሁሩ ኬንያታ እውን ብኣካል ክርከብ ምዃኑ ተሓቢሩ ኣሎ። ኣብቲ ሕጂ ኢጋድ ዘርጊሕዎ ዘሎ ስእልታት ድማ ብወገን ትግራይ ጀነራል ታደሰ ወረደ፣ ብወገን መንግስቲ ፈደራል ድማ ፊልድ ማርሻል ብርሃኑ ጁላ እዩ ዝረአ። ኣብ ሰሜናዊ ክፋል ካሊፎርኒያ 6.4 ሬክተር ዝዓቐነ ምንቅጥቃጥ ምድሪ ብምኽሳቱ ክልተ ሰባት ክሞቱ እንከለዉ ዓሰርታት ኣሽሓት ስድራ ቤታት ድማ ብዘይ ሓይሊ ኤሌክትሪክ ከም ዝተረፉ ተገሊጹ። ኣብቲ ካብ ሳን ፍራንሲስኮ ንሰሜን 350 ኪሎ ሜተር ርሒቑ ዝርከብ ከባቢ ዘጋጠመ ምንቅጥቃጥ ምድሪ ኣብ ዓበይቲ ጽርግያታት ሰፊሕ ጉድኣት እዩ ኣውሪዱ። ኣብ መናድቕ ዝነበረ ዝኾነ ነገር ተሰባቢሩ እዩ ክብል ሓደ ነባሪ ከተማ ገማግም ባሕሪ ዩሬካ ተዛሪቡ ኣሎ። ሰብ መዚ ሓያሎ ጽርግያታት ብምዕጻው ህዝቢ ድሕሪ ምንቅጥቃጥ መሬት ንዘጋጥም ነገራት ክዳለዉ ኣጠንቂቖም ኣለዉ። እቲ ምንቅጥቃጥ ምድሪ ለይቲ ሰዓት 2 ዘጋጠመ ክኸውን እንከሎ ክሳብ 80 ዝበጽሑ ካብ 2.5 ክሳብ 4.6 ዝዓቐኖም ንኣሽቱ ምንቅጥቃጣት ምድሪ ከም ዘፍረየ እውን ትካል ስነ መሬታዊ ዳህሳስ ኣሜሪካ ሓቢሩ። ብሰንኪ እዚ ምንቅጥቃጥ ምድሪ ድማ ብጀካቶም ህይወቶም ዝሰኣኑ ክልተ ዜጋታት 11 ሰባት ቆሲሎም ከም ዘለዉ ፖሊስ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።